ፕሬዚደንት አሜሪካ ዶናልድ ትራምፕ ከም ዝገለጸ ኣብ መንጎ እስራኤል ሊባኖስን ቁሩብ ትንፋስ ክህሉ ይመክር ኣለኹ ዝበለ ኮይኑ መራሕቲ ክልቲአን ሃገራት ካብ ዝዛረቡ ነዊሕ እዋን ኮይኑ እዩ ኣስታ 34 ዓመታት ክብል ድማ ገሊጹ እቲ ዝርብ ድማ ሎሚ ሐሙስ ክካየድ እዩ ኢሎም ነይሮም እዚ መግለፂ ፕሬዚደንት እስራኤል ሊባኖስን ድሕሪ 3 ዓሰርታት ዓመታት ንፈለማ እዋን ኣብ ዋሽንግተን ዲፕሎማስያዊ ዝርብ ካብ ዘካይዳ ድሕሪ ሒደት መዓልታት ድማ ዝተዋሃበ እዩ ፕሬዚደንት ኣሜሪካ ዶናልድ ትራምፕ እዚ ይበሉ እምበር ሊባኖስ ብዛዕባ እቲ ክካየድ ዝተባሃለ ዝርብ ዝፈልጦ ነገር ከም ዘየለ ድማ ምልክት ኣላ ኣብ ቤት ጽሕፈት ፕሬዚደንት ሊባኖስ ሓደ በዓል መዚ ሃገሮም እስራኤል ክካየድ ብዛዕባ ዝተባሃለ ዝርብ እቲ ፈልጦ ነገር ከም ዘየለ ድማ ገሊጹ እቲ ቃል ንሲኤንኤን ኣብ ዝሃቦ ጥርጣረ ድማ ገሊጾም እቲ ታሪኻዊ ዝርብ መንጎ እስራኤልን ብኢራን ዝድገፍ ህዝቦላህን ዘሎ ኩናት ንምቁራጽ ዝዓለመ ኮይኑ ሕጂ ሓደ ኣባል ካቢነ እስራኤል ነቲ ርክብ መራሕትን ረድዮ ሰራዊት እስራኤል ድሕሪ ምግላጾም እቲ ዝርብ ክካየድ ዘለዎ ተኽእሎ ድማ ወሲኹ ይረአ ኣሎ ኢራን ብወገና ምስ ዋሽንግተን ተበፅሐ ናይ ክልተ ሰሙን ስምምዕ ምቁራጽ ተኽሲ ንሊባኖስ እውን ክተጠቃልል ኣሜሪካ ክትረጋግጽ ከም ዘለዋ ድማ ገሊጻ ኣፈ ጉባኤ ፓርላማ ኢራን ባጋር ኣብ ገጽ ኤክስ ኣብ ዘውፅኦ መግለጺ ኣብ ሊባኖስ ዝተጠናኸረ ምቁራጽ ተኽሲ ምትግባር ናይ ህዝቦላ ጽኑዕ ቃልሲ ከም ዘዝሕሎ ድማ ገሊጾም እስራኤል ኣብ ሊባኖስ ደብዳብ ነፈርቲ ካብቲ ዝጅምር ነጀው ዝተቆተሉ ሰባት ቁጥሪ 2107 በፂሑ ምህላው ሚኒስትሪ ጥዕና እታ ሃገር ገሊጹ ቁጥሪ ምውታት ካብቲ ብሰሉ ዝተገለጸ 43 ሰባት ከም ዝወሰኸ ድማ ሓቢሩ ኣሎ ብመጥቃዕ እስራኤል ጉድኣት ዝበፅሖም ሰባት ድማ 761 ድማ በፂሖም ኣለው ሰበስልጣን ሊባኖስ እስራኤል ኣብ ደቡባዊ ሊባኖስ ዝፈጸመቶ 3 ተኸታታሊ መጥቃዕትታት እንተወሓደ 3 ሰሙያ ሕክምና ከም ዝተቆተሉ ድማ ገሊጾም እቶም ሰበስልጣን ከም ዝገለጽዎ ድማ እስራኤል ኮነ ኢላ ንሰሙያ ጥዕና ዓላማ ትገብረላ ክብሉ ድማ ወንጂሎማ ሚኒስትር ጥዕና ሊባኖስ ከም ዝሓበሮ ድማ እቶም ቀዳሞት 3 ሰሙያ ሕክምና ዝተቆተሉ በቲ መጥቃዕ እስራኤል ጉድኣት ዝበፅሖም ሰባት ንምልዓል ኣብ ዝፅዕረሉ ዝነበሩ እዋን ከም ዝኾነ ድማ ገሊጹ ብምስዓብ ካልኣይን ሳልሳይን ጉጅለ ዝኸደሉ እዋን እውን መጥቃዕቲ ከም ዝተፈጸመሎም እቲ ሚኒስተር ወሲኹ ገሊጹ ሰራዊት እስራኤል ብዛዕባ እዚ ጉዳይ ምላሽ ክህብ እኳ እንተተሓተተ ፈቃደኛ ግን ኣይኮነን እስራኤል ብወገና ህዝቦላ ኣምቡላንሳትን ትካላት ሕክምናን ወታደራዊ ዕላማታት ይጥቀመሎም ኣሎ ብምባል እርትዖ ከየቕረበት ድማ ትኸስስ ሚኒስተር ጥዕና ሊባኖስ ግን ነዚ ክስ ዝነፀጎ ኮይኑ እቲ ሚኒስትር እስራኤል ኣብ ልዕሊ ሊባኖስ መጥቃዕቲ ካብቲ ጅምር ጀሚሩ 91 ሰሙያ ሕክምናና ክቕተሉ ከለው ብውሕዱ 208 ድማ ከም ዝቆሰሉ ገሊጹ ብተወሳኺ ኣብ ትካላት ሕክምና ኣምቡላንሳት ጥራይ 120 መጥቃዕትታት ከም ዝተፈጸሙ ድማ ኣፍሊጡ እቲ ሚኒስትር ብረቡዕ ኣብ ዘውፅኦ መግለጺ እቶም ዝፍጸሙ ዘለዉ መጥቃዕትታት ጭካነ ዝመልኦም ገበናት እዮም ክብል ድማ ገሊጹ ሰሙያ ሕክምና ቀጥታዊ ዕላማ ኮይኖም ኣለው እዚ ድማ ነቶም ብዓለማዊ ሰብኣዊ ሕጊ ዝተደንገጉ ኩሎም ደንብታት መትከላት ሙሉእ ብምሉእ ሸለል ከም ዝበለቶም ድማ የረጋግጹ ክብል ገሊጹ ተጠዋቕቲ ሰብኣዊ መሰላት እስራኤል ኣብ ልዕሊ ሊባኖስ ዝፈጸመቶ ገለ ተግባራት ከም ገበን ውግእ ዝረአዩ ኢሎም ኣለው እዚ ከምዚ ልከለ ድማ ሕብረት ኣውሮፓ ምስ እስራኤል ዝነበረ ንግዳዊ ስምምዕ ብኽፋል ደው ከብል ድሕሪ ምጽናሕ ዳርጋ ብምሉእ ድምፂ 26 ብሓደ ድምፂ ረኺቡ ዝርኢ ምዕባለ ድሕሪ ሰፊሕ ህዝባዊ ጎስጓሳት ጻውዒት ማይት ዲፕሎማስያት ነበርን ኮይኑ ኣብ መንጎ ትውድብን እቲ ዝዓበየ ንግዳዊ መሻርክትን ሎሚ ዓብዪ ምብታን ቁጣዊ ዝምድናት ከም ዘሎ ድማ ዘመልክት እዩ እዚ ከምዚ ልከለ ድማ ፕሬዚደንት ኣሜሪካ ዶናልድ ትራምፕ ቃላይ ሆርሙዝ ብቀዋምነት ንምኽፋት ዝወስድዎ ዘለው ስጉምቲ ቻይና ዝለዓለ ዕግበት ከም ዘለዋ ድማ ገሊጾም ወሽመጥ ሆርሙዝ ብቀዋምነት ብምኽፋተይ ቻይና ኣዝያ ሕጉስቲ እያ ዝበሉ ኮይኖም ነዚ ተግባር ዝፈጸሙ ክኾኑ ቻይና ዝተረፈ ዓለም ክብል እየ ድማ ክብል ገሊጹ ካብ ሕጂ ንድሓር ተመሳሳሊ ጸገማት ዳግማይ ክፍጠሩን እዮም ብተወሳኺ ቻይና ንኢራን ናይ ኩናት መሳርሒ ከይትሰድድ ኣብ ስምምዕነት በፂሓላ ዝበሉ ኮይኑ ድሕሪ ሒደት ሰሙናት ንዝግበር ምብጻሕ ፕሬዚደንት ቻይና ጽቡቕ ኣቀባብላ ክገብርሉ እዮም ክብል ድማ ገሊጹ ኣብዚ ሕጂ እዋን ብልቦናን ውፅኢታዊ ዝኾነ መንገድን ብምሕባር ንሰርሕ ኣለና እዚ ድማ ካብ ግጭት ዝሓሸ ኣማራፂ እዩ ይኹን እምበር ኣድላዪ ኮይኑ ተተረኺቡ ኣሜሪካ ካብ ዝኾነ ይኹን ኣካል ንላዕሊ ናይ ምቅላስ ብቕዓት ከም ዘለዋ ድማ ክፍለጥ ይከኣል ክብሉ ገሊፆም እዚ ከምዚ ልከለ ድማ ሚኒስተር ጉዳያት ወፃኢ ቻይና ዋንጋይ ብወሽመጥ ሆርሙዝ ዝግበር ንቡር ምንቅስቓስ መራኽብ ንኽምለጥ ጻዕሪ ክግበር ከም ዘለዎ ንናይ ኢራን መዘኖም ዓባሽ ኣራጋች ነጊሮምዎም ባንኮም ዝበልዎ ወሽመጥ ሆርሙዝ ልዕላውነት ድሕነት ኢራን ክኽበር ከም ዘለዎ እኳ እንተገለጹ ኣብቲ ማያዊ ክፋላት ዝግበሩ ምንቅስቓስ እውን ናጽነትን ድሕነትን ክህልዎም ይግባእ ክብሉ ገሊፆም ክልቲኦም ሚኒስተራት ብቴሌፎን ኣብ ዝገበርዎ ዘተ ቻይና ነቲ ወሽመጥ ሆርሙዝ ንምኽፋት ዓለማዊ ድልየት ከም ዘለዋ ድማ ገሊፆም ኣብቲ ወሽመጥ ንቡር ምንቅስቓስ ንምምላስ ምስራሕ ናይ ሙሉእ ዓለማዊ ማሕበረሰብ ጻውዒት እዩ ክብሉ ድማ ገሊፆም ኣለው እቲ ናይ ቻይና ሚኒስተር ጉዳያት ወፃኢ ትሕጂ ዘሎ ኩነታት መንጎ ውግእን ሰላምን ዝርከብ ወሳኒ መድረኽ ምዃኑ ድማ ጠቒሶም ናይ ሰላም ማዕጾ ይኽፈት ከም ዘሎ ምዝራቦም ድማ ኤፒ ጸብጺቡ እዚ ከምዚ ልከለ ድማ ቀዳማይ ሚኒስተር ዩናይትድ ኪንግደም ዓዲ እንግሊዝ ኬር ስታመር ኣብ ልዕሊ ኢራን ዝካየድ ውግእ ንኽጽንበሩ ካብ ፕሬዚደንት ኣሜሪካ ዶናልድ ትራምፕ ዝቐረበሎም ጸቕጢ ከም ዘይንብርከኹ ድማ ገሊፆም ሴር ኬር ስታመር ከምዚ ዝበሉ ዶናልድ ትራምፕ ምስ ስካይ ኒውስ ኣብ ዝገበሮ ቃለ መሕተት ኣሜሪካ ሓገዝ ዓዲ እንግሊዝ ኣብ ዝሓተተትሉ እዋን ኣይተረኸበትን ድሕሪ ምባሉ እቲ ፕሬዚደንት ኣሜሪካ ዶናልድ ትራምፕ ወሲኹ ምስ ዓዲ እንግሊዝ ዝተገበረ ናይ ታሪፍ ቀረጥ ስምምዕ ኣብ ዝሓፀረ እዋን ግን ክቕየር ይኽእል እዩ ክብሉ ገሊፆም እቲ ናይ ዓዲ እንግሊዝ ቀዳማይ ሚኒስተር ኣብ ፓርላማ ቀሪቦም ዘስምዕዎ መደረ ሓሳበይ ቅይርን ኢደይ እውን ኣይህብን ኣብቲ ውግእ
ምስታፍ ንሃገርና ረብሓና ኣይኮነን ስለዚ ድማ ይንገብረና ብምባል ቆሞም ብንጹር ገይሮም ኣብ ልዕሊ ኢራን ዘለና ቅዋም ካብ መጀመርታ ንጹር እዩ ናብ ዝውግእ ተገዲና ንኣትን ኩሉ ድማ ገሊጾም ናትና ውግእ ኣይኮነን ዝተፈላለዩ ኣንፈት ክሕዝ ጸቕጢ ተገይሩለ እዩ እቲ ጸቕጢ ነቲ ሎም ምሸት ተፈጠረ እውን ዘጠቓልል እዩ ብምባል ነቲ ናይ ትራምፕ ቃለ ምሕተት ተመልኪቶም ድማ ገሊጾም ፕሬዚደንት ኣሜሪካ ዶናልድ ትራምፕ ኣብቲ ቃለ ምሕተት ነቲ ናይ ኣሜሪካን ዓዲ እንግሊዝን ፍሉይ ርክብ ከመይ ከም ዝገልጽዎ ድማ ተሓይቶም ነይሮም ሓገዝ ክንሓቶም ከለና ኣይተረኸቡን ከምዚ ዓይነት ርክብ እዩ ክንደልዮም ከለና ኣይነበሩን ክብሉ ድማ ተዛሪቦም ኣብ ዝሓለፈ ሰሙናት ብሰንኪ ግጭት ማእከላይ ምብራቅ ክልቲአን ሃገራት ናይ ምትፍናን ምልክታት ድማ ይረኣዩ ኣለዉ እቲ ናይ ዓዲ እንግሊዝ ቀዳማይ ሚኒስትር ኣብቲ ውግእ ብቐጥታ ክሳተፉ ዝቐረበሎም ጻውዒት ውድቂ ምግባሮም ስዒቡ ካብ ትራምፕ ተደጋጋሚ ነቐፌታ ድማ በፂሕዎም እዩ እዚ ከምዚ ንከለ ድማ ሚኒስተር ፋይናንስ ዓባይ ብሪጣንያ ጃፓንን ኣውስትራልያን ዝርከባ ሃገራት ትማረውዕ ኣሜሪካን እስራኤልን ኢራን ተኽስዶም ምባል ሙሉእ ብምሉእ ተግባራዊ ክገብራ ድማ ተሓሳሲቦም ኣብ ዓለማዊ ቁጠባ ዘስዕቡ ሓደጋታት ድማ ጠንቂቖም እቶም ሚኒስተራት ኣብ ዝሃብዎ ሓበራዊ መግለጺ ኣብ ቀረባን ተኽስዶም ምባል ከም ዝተኣወጀ ብሓጎስ ንቕበሎ ኩሎም ወገናት ድማ ተኽስዶም ምባል ሙሉእ ብምሉእ ከትግብርዎ ድማ ፀዊዖም ኣለዉ እቶም ሚኒስተራት ካብ ዓባይ ብሪጣንያ ኣውስትራልያ ጃፓን ሽወደን ሆላንድ ፊንላንድ እስፓኛ ኖርዌይ ሪፐብሊክ ኣየርላንድ ፖላንድን ስዊዘርላንድን ደስቲ ተፃወታት ምስፍሕፋሕ ናይቲ ግጭት ወይ ቀጻሊ ምዝንባዕ ኣብ መጻዊ ሆርሙዝ ከቢድ ተወሳኺ ሓደጋታት ከም ዘስዕብ ኣብ ድሕነት ፀዓትን ፋይናንሳዊ ምርግጋእን ጠንቂቖም ብተወሳኺ ቅልጡፍን ነባሪ ድርድር ፍታሕን ከምኡውን ናብ መጻዊ ሆርሙዝ ነፃን ውሕስን መተሓላለፊ ክምለሱ ድማ ፀዊዖም بخالق زينانا دما مختل بريدن امريكا جيد فينس امريكان يوكرين محجاز كم زقارات تحبيرو مختل بريدن امريكا جيد فينس امريكان خوينات يوكرين مموالدو موالا حدا خابت زعوي عاوتات نايز حج زلم محدار مخانو قاليصو فينس بعثة 4 ميازا حدا يونيفرسيتي زكايد مدب زهوا مغلصي امريكا وتخوينات زلوا ملاخه خمس غيرت دما قاليصو امريكان تحالفنت موالانا محاز هاجرات اوروبا ساغاغرات تلاز ولا فينس امريكان يوكرين فاينانساو خننواتاو دغف لممطاو كم زقارات دما فريط الله امريكا دحر حجن يوكرين زخونه طوارات كم تعدق هاجرات أوروبا يوكرين دقف قصلان تخينن بعدن كوسنا يخلاين كل دما قاليتو إذا أمريكا وسيدات تزلعوي ناي بوليس لو تخينو المحجة تجت كاو جمرت حيزا أمريكا فاينساون وتدراون طلبات يوكرين عم دقف دما قدامت هاجر يانيرا من محدار أوروبا تخينات ودر كوخيت أوروبا يكاد سلازلو أوروبا زعبيت رخت وات أخم زلوا دما يأمن فينس نزوسان 5 راج كاو عاوت كم زحسوا بمقلاص ولو كأمريكا يوكرين محجاز دون تبلت أو كالوت مشاركت هاجرات أمريكا جنا دقف كتركب كم تفكر دما حبيرو فينس أمريكا صورة 5 راجفات بمقلاد دما مقلص يزازيمو رامنز زقبر زل دما هاجرات أوروبا نيران حبيرنا نقايا موالو اتن هاجرات مباين كم زخون دما يزقلت زلو ناي تركو حيل بحرنا على مسنبيدو تركو اب بحر ميديتراليان او زكادتو تادراو لمد اوشت عدس تسرح ناي قرا ولا دمرخ وق اوشت عدس تسرح ناي قرا ولا دمرخ وق اريا حيل تركو لم 5 سراويتن مدرن ايرن ازيل علن غزفن دما ايو تركو كلن مرخباتان حيلان تتوافر اب بحر ميديتراليان دما بادو بوتاي مترفن بتوسخو زوان زتركو عن حدن عبيت مرخ وق ارجيتات متحلقت بحر سرغواج تاخبن حنت عباي نفر تصعن مركبن اوشت عد تهنص كم زلا دما تفليط الله اب قربا غزي دما هنصو خالت 9 مراخو كم جمراون تحبيرو إذا مالت تركو بحدا غزي 50 مراخو وقد ما تسرح مالتيو أب عالم دما بحساب 50 مراخو كهانص زخولو هاجرات دما 3 هاجرات ترايين تركو دما حنت خواتنيا إذا دما تركو حنت خواتن وحدات علماوي عقم زلون هاجرات دما يقبرا إذا خمزي الكل دما اسرائيلاو غازيطا معروف زعامات قربا غزي بحر ميديترانيان استخيل لمد حيل بحر تركو قدم حج تراي بزي فلت ناي بحر مريت كم زرئ دما غليصو ات غازيطا وسيو خمز حبرو حيل بحر تركو بحدست مراخو وقن بناي بحر درانات سوالو نفرتن دما قدماي كوينلو قدماي منستر زنورن أمخار أردوغان زنورن بروفيسور نيكايمت دما خمزي خلو قاليص أمنيرم أيح بحر مقاور فرعون كم زخانه خلو بحر ميديترانيان دما مقاور إسرائيل كوني خلو قاليصم بخالي زينانا دما بأمخار بريدن قطوا قديات قدف حقوس غوري هوتن مينستر نقدن اندستري آتو نسردين بركتن زقوم العلوى لوخ منغستي إرترا كابعة 3 مياجا 2026 جميرو أو قبصنا عدة مبصح دما مقواري ركب اتلوخ أو عدة دما مستفى العلوى سمز قبصن كلتا أو قطوا متحقازن مملا أو زنفعلو مداي نمدساز زعل مسافح ركواتا كايدو بز مسرت لوخ مينستر قديات وصا قبص بدر عبد اللاتي دحرز غور ركب مس مينستر وطنن قطوا لمعتن مينستر موقعدان ميسر إلكتريكسيتن تحدث ساعتن مس مينستر حرشان مريتن مس مينستر اندستري خومون ايرت استفالي كوبانا سفح ركبات بمكيات زاتيو او قبصنا يسرح مبصح زكاي زل لوخ منغستي إرترا مستفالي سو سلطانات ركبات زكاي زل خوينو ابتلو مستخايد ركب دما قبصو قطرات إرترا صحاوي ممنጫው حيل إلكتريك تهنصيا مينستر حيل إلكتريك قبصو إرترا بروجكتات حيل صعاو صحات نمدغاف تكنيكاو حاجات خغبر دما قالاتيو ات مينستراو كايرم مسل علوت لوخات إرتراو زغور ركبات قبص مس إرتراو عودة تحدث صعات بفلاي دما ممعال صحاو
ሓይሊ በቀረባ ክትሓበር ድልቱ ምዃና ድማ ገሊጹ ኣብዚ ሕጂ እዋን ኤርትራ ብዲፕሎማሲ ብኢኮኖሚ ዝተፈላለዩ መድያት ዓብሊላ ትቕጽል ዘላ ኮይና ዝተፈላለዩ ሃገራት ድማ ናብ ኤርትራ እናኣተውን ሕዝነት ንምፍጣር ድማ ዝተፈላለዩ ጻዕርታት ድማ የካይድ ኣለዉ ኣብዚ ዓመት ዝተፈላለዩ ዓወታት ምዝግባ ትርከብ ዘላ ኮይና ስም ኤርትራን መንግስቲ ኤርትራን ድማ ብዝተፈላለዩ መድያት ደሚቑ ይርከብ ኣሎ ኤርትራ ካብቶም ዘመዝገቦቶም ዓወታት 8 ወርሕታት ድማ እቲ ሓደ ኤርትራ ብዲፕሎማሲያዊ መዳይ ምስ ልዕሊ 18 ዓበይቲ ወሰንቲ ሃገራትን ትካላትን ድማ ዓውት ርክባ ተካይዳ ካብዚኦም ድማ ምስ ቻይና ብፀሓያዊ ፀዓትን ካልኦት ነገራት ተስማዕምዐት ኮይና እቲ ካልኣይ ድማ ምስ ስዑድ ዓረብን ኢጣልያን እዩ ስዑድ ዓረብን ኢጣልያን ወደባት ዓሰብን ባፅዕን ምዕርፎ ነፈርቲ ምሕዳስን ምልማዕን ዓበይቲ ስራሕቲ ተሰርሐ ኮይኑ ነዚ ዝተበጀተሉ ድማ ልዕሊ 15 ቢልዮን ዶላር ከም ዝኾነ ድማ ተገሊጹ እዩ እዚ ዝተባሃለሉ ስራሕ ምስ ጅመር ድማ ልዕሊ 600,000 ሓድሽ ዕድላት ድማ ከምጽ እዩ እቲ ሳልሳይ ድማ ኣሜሪካን ኤርትራን ሓድሽ ጽምዶን ምሕዝነትን እዩ ትራምፕ ኣብ ልዕሊ ኤርትራ ዝተገበረ ፖሊሲ ክስተኻኸል ከም ዝኾነ ብምግላጽ መልእኽትና ክቡር ፕሬዚደንት ኢሳያስ ኣፈወርቂ ከም ዝለኣኸ ድማ ይርስዕን ኣብ ዝተፈላለዩ እዋናት ሰበስልጣን ኤርትራን ኣሜሪካን ድማ ዝርብ ኣብ ስዑድ ዓረብን ካልኦት ሃገራትን ድማ ተኻይዱ እዩ ብዛዕባ እገዳ ይኹን ካልእ ንኤርትራ ጸልኡ ነገራት ድማ ሰበስልጣን ኤርትራን ሰበስልጣን ኣሜሪካን ከም ተዘራረቡን ጽቡቕ መልሲ ይረኽቡ ከም ዘለዉ ድማ ክግለጽ ጸኒሑ እዩ እቲ ረብዓይ ድማ ላዕለዎት ሰበስልጣን ኤርትራ ኣብ መድረኻት ዓለም ወፂኦም ብዛዕባ እገዳን ካልኦት ነገራትን ኣብ ልዕሊ ኤርትራ ዝተገበሩ ንህዝቢ ዝጎድኡ ነገራት ንዓለም ብምፍላጥ ጸቕጢ ገይሮምን ይገብሩን ድማ ኣለዉ እዚ ድማ ዓበይቲ ተስፋታት ረኺቦምን ይረኽቡን ድማ ኣለዉ እቲ ዓብዪ ጉዳይ ድማ ኤርትራ ካብ ዝኾነ ይኹን ትካል ኮነ መንግስቲ ኣብተን ምንም ልቕሕ ዘይብለን ሃገራት ኣፍሪካ ድማ ተሓንቲ እያ ፖሊሲ መንግስቲ ኣሜሪካ ድማ ሃገራት ኣፍሪካ ዓርሰን ክኽእላ ከም ዘለወን ብምግላጽ እቲ ፖሊሲ መንግስቲ ኣሜሪካ ድማ ምስ ኤርትራ ስማዕማዕ ምዃኑ እቲ ሓደ ዓብዪ ዓወት ድማ ኮይኑ እዩ ዝርከብ እቲ ሓምሻይ ድማ ዝተፈላለዩ ሃገራትን ትካላትን ምስ ኤርትራ ምሕዝነት ንኽፈጥራ ድማ ይጓያ ኣለዋ እዚ ዘመላኽተና ድማ ኣብ ኤርትራ ዘሎ ሰላምን ምርግጋእን እዩ ዝተፈላለዩ ትካላት ኤርትራ ብምእታው ዓበይቲ ዓወታት ንዓለምን ንኤርትራን ድማ ስሚዖም እዮም ካብዚኦም ድማ ኣብ ኤርትራ ዕቑር ነዳዲ ከም ዝተረኸበን ብተወሳኺ ድማ ፓታሽ ኤርትራ ንዓለም ዓብዪ ብስራት ሒዙ ይመጽእ ከም ዘሎ ብምግላጾም እዩ ካብዚኦም ብተወሳኺ ድማ ኤርትራ ወርቂ ዚንጎ ነሓስ ብበዝሒ ይርከብ ከም ዘሎ ድማ ገሊጾም እዮም ብኻሊእ ዜናና ድማ ኣብ ፈርተው ድዋይ ዘለዎም ገንዘብ ናብ ውሕስ ቦታ የግዕዝዎ ኣለዉ ኣብ መንጎ ኣሜሪካን ኢራን እናወሰኸ ዘሎ ወጥራዊ ግምት ብምእታው ስትራቴጂካዊ ለውጢ ንርኢ ኣለና ኣሽሓት ሚልዮናትን ላዕለወት ወፈርትን ኣብዚ ዘይርግኡ እዋን ምርግጋእ ውሕስነት እናደለዩ ካብ ኢማራት ዓረብ ናብ ሲንጋፖር ገንዘቦም የግዕዙ ከም ዘለዉ ይግለጽ ኣሎ እዚ ኣንፈት እዚ ብቕልጡፍ ዝቕየር ዘሎ ፖለቲካዊ መልክዕ ገዳስነት ስትራቴጂካዊ ፋይናንስ ለውጢ ዘጉልሕ እዩ ክትብል ድማ ኢማራት ገሊጻ በዚ ተግባር ሕጉስቲ ከም ዘይኮነት ዝገለጸት ኢማራት ውሕስነት ክፈጥረልኩም እየ ብምባል ቃል ተኣትወት እኳ ዘንቀለመን ይመልሶ ከም ዝበሃል ድማ ወፈርቲ ገንዘቦም يقعزو خمزة لو دما يحبر الله إذا خمزي لنكل دما منيستر قدات وصا روسيا سيرجي لافروف هاجرات وشمت عرب أمريكان إيران كتقعن تزيفتين إيران متصاو هرمز قطعتو خمس خلير دو أو مخانن دما قليسو لافروف أو تشينا وزغور عدت هجراو إجنس أتوميك ساعات مدام مهبتا ميرانيم إيران وتادو قلقل زعلم مخانو زحبر مرتعو خمس قراونا ملكيتو بتوسخ أمريكا زيادة خونا تاوسو قوم تختوسدن أما خلاي مراق توسخ عنوت كي سعبن يدفع خمس اللو بمقلاس وترن تقصي لقناف تزوازر كوا محازت أمريكاون تلوخ سوف خمس خل دما تنكيقو بخالي زينا دما مأخلاي كوميتي ودو حزبا ويان حرنت تግራይ سروع أخي وأوكتم أخصم يكايد الله مأخلاي كوميتي ودو حوحات كاولو مع 15 ميزا 2026 جميرو سروع أخي وزكايد زلو خينو أبز حازم مدوا زمعولو زلو قدات وعنقو زاتي أنفتات وسانا كحلف دما تسيتي كبار زفلات دما بز حلفة سمن حزبا ويان حرنت تግራይ لبينا وسانا سرعات بلتقنا نمنوا عمر قزاو منقس تخل الناس إقوى مبار دما يذكر ኣብ ህንዳው ውቅያኖስ ጃልባ ስደተኛታት ብምጥሓላ 257 ዳሃዮም ጠፊኡ ኣብዚ ሓለፈ ሰሙን ካብ ባንግላዴሽ ተበጊሳ ናብ ማሌዥያ ትኸይድ ዝነበረታ ጃልባ መዓዝ ከም ተሓለት ንጹር እኳ እንተዘይኮነ ብሰንኪ ብርቱዕ ንፋስ ጥንኩር ማዕበልን ልዑል ዓቕሚ ምፅቕቓጥን ግን ኣብ ባሕሪ ኢንዳማን ከም ዝተሓለት እዩ ድማ ዝንገር ዘሎ 9 ሰባት ካብዚ ሓደጋ ዝደሓኑ ኮይኖም እቶም ህፃናት ዝርከቦም ሂንዳውያን ባንግላዴሻውያን ዳሃዮም ከም ዝጠፍአ ድማ ትካላት ስደተኛታት ሕቡራት ሃገራት ድማ ኣፍሊጡ